ከምዚ ዝበለ ብስራት የለን 20 ጥሪ 2022 መርዓኹም ትገብሩ ሰባት ኣዝኹም ዕድለኛታት ኢኹም ምኽንያቱ ኣሰር ፒክቸርስ ናይ 70,000 ሽልማት ክህብ እዩ እንታይ ተረኽበ ይትበሉ ኣሰር ፒክቸርስ መበል 50 ዓመቱ ኣኒቨርሳሪ ክኸብር ስለ ዝኾነ እዩ ኣንታ ብስራተይ ክሕልፍ ዶ ሰላም ታረሲዐ ሰላምን ጥዕናን ኣብ መላእ ዓለም ትርከቡ ኣሕዋትን ኣሓትን ኣነ ሓፍትኹም ኣድያም ስባህቱ ምስቶም ነዚ ዓብ ሽልማት ዘዳለው ኣሰር ፒክቸርስ ሰላምታ ይብጻሕኩም ኣሰር ፒክቸርስ መን እዩ ትብሉ ኣለኹም ኣሰር ፒክቸርስ እዚኦም እዮም ኣሰር ፒክቸርስ ንመርዓ ሾው ኢንተርቪው ካልእ ዝተፈላለዩ ኣጋጣሚታትን ብብቕዓት ሰሪሑ ኣብ ኢድ ዓማዊሉ ይረክብ ዘለዓለማዊ ሰነድ ኮይኑ ኸ ይነብር ስለዚ ንዕለት 20 ጥሪ 2022 መርዓን ዘለኩም ሰባት ጥራይ ዝምልከት ኮይኑ ፈጺሙ ሓልፈኩም ዘይብሉ ሎተሪ ኣዳሊናልኩም ከም ዘለና ብሓጎስ ነበስር ተዓዋቲ ሙሉእ ናይ ካሜራ ብነፃ ኣገልግሎት ከም ትረኽቡ ደጊምና ነበስር ካባኹም ዝድለ ካብ 1 ክሳብ 100 ዘሎ ቁጥርታት ሓንቲ ምምራፅ ሙሉእ ሽምኩምን እትገብሩሉ ኣዳራሽን ከዓ ምሕባር ስለዚ በዚ ኣብ ታሕቲ ዘሎ ኣድራሻና ብዋትሳፕ ክትረኽቡና ትኽእሉ ኢኹም ናብዛ ሂብናኩም ዘለና ቁጥር ቴሌፎንና መሪፅኩምዎ ዘለኹም ናምበር ቴክስት ብምግባር ናይ ዕጫ ሽልማት ቁረጡ እምበኣርከስ ንኹልኹም ተሳተፍቲ ዕዱማትና ናይ ዝዕለት ዝዝኾንኩም ሰናይ ዕድል እንዳተመነኹ እዚ ምርጫ እዚ ዘብቃዓሉ 31 ታሕሳስ ይኸውን ደጊመ ሰናይ ዕድል ከምቲ ኩሉ ግዜ ንብሎ ምትባዓኹም ኣይፈለየና ሰላምን ጥዕናን ኣኣብ ዘለናዮ ኣሰር ፒክቸርስ ብምባል ሳብስክራይብ ኮሜንት ሼር ላይክ ካባኹም ክንጥበይና Thank you. ورسمر عودي شبشبان علتا سنيان استي شامبان تخفيتو ملكت حاقسكو فقر السيد هيبو زل عالم ينبل